ሄቨን ዛይድ ኣብ ሶሻል ሚድያ ዘሪኣ ዝከታተላ ንፍዕቲ ጓል ኣንስተይቲ እያ ኣብ መለይ ሚድያ ምስ ቢንያም ኢንተርቪው ኣብ ዝገበረቶ ካብቲ ዝተዛረበቶ ዝሰማዕኹ ሓንቲ ዘረባ ነይራ ወዲ ሰብሲ ኣብ ርእሱ ይዓዱ ሓቃ ደ ወዲ ሰብ ኣብ ርእሱ ይዓዱ ሰላምታ ይረሳዕኩም ኩላትኩም ኣብ ዘለኹም ሰላምን ጥዕናን ምንኤልኩም ሰናይቴ ሎማዓንቲ ዛና ሄቨን ዘረባ ሓቂ ድያ ንምርኣይ ናተይ ሓሳብ ክበኩም ዛንታ ከዓ ክነግረኩም ንስኻትኩም ከዓ እንታይ ትብሉ ኣብ ኮመንት ጻሕፉለይ ናትኩም ሓሳብ ከምስቲ ዘረባ ይሰማማዕ ይሰማማዕን ክጽበየኩም ክትገልጹለይ ናብቲ ዛንታ ክንከይድ ሓደ መንእሰይ ናብ ሓደ ሽማግለ ወይ ዕብይ ዝበሉ ሰብኣይ ከይዱ እዚ ኩሉ ሰብሲ ሰላም ይነብር ጥዒሞና ነበረስ እንታይ ኮይነ ኣነ ኩሉ ጸጸገሙ ኩሉ ሸሽግሩ ናባይ ዝመጽእ ኢሉ ሓቲትዎም እቶም ሰብኣይ ከዓ ዝወደይ ብዛዕባ ዓድኻ እስኪ ንገረኒ ኢሎሞ እቲ መንእሰይ ከዓ ኣቶም ሰብኣይ ጥዑይ ዲኹም ብዛዕባ ዓደይ ተሓቱንስ ናይ ጸገመን ሽግረይን የነጊረኩም እንታይ ዘረኽባ ኣለዎ በሎም እቶም ሰብኣይ ከዓ ዝወደይ ብዛዕባ ዘየዛረብ ዘለኹ እዚ ማለት ከዓ ኣተሓሳስባኻ ኢሎሞ ቀፂሎም ከዓ ኣተሓሳስባኻ ሓደ ዓዲ እዩ ኣብ ሓደ ዓዲ እንድሕር ዳኣ ርኢኻ ኮይንካ ብዙሕ ድምፅታት እዩ ዘሎ ናይ ጫውጫው ዝብል ናይ ምርባሽ ድምፂ ናይ ኣውያት ድምፂ ናይ ሰላም ድምፂ ናይ ተሓጓስ ድምፂ ናይ ፍርሒ ድምፂ ናይ ትብዓት ድምፂ ዝተፈላለዩ ድምፅታት እዩ ዘሎ ኣብ ሓደ ዓዲ ጽቡቕ ኣሎ ሕማቕ ኣሎ ኣብ ሓደ ዓዲ ድኽማት ኣሎ ብርትዓት ኣሎ ሰብ ኩሉ ነቲ ኩሉ ድምፅታት ብሓደ ዋላ እኳ እንተሰምዖ ብሓደ ኣይቅበሎን እዩ ኩሉ ሰብ ነቲ ድምፂ ይሰምዖ እዩ ነቲ ድምፂ ግን መሪፅ እዩ ዝቕበሎ ስለዚ ኣተሓሳስባኻ ከዓ ከም ዓዲ እንተደኣ ወሲድካያ ዓድኻ እያ ኣተሓሳስባኻ እንታይ መሊእኻዮ ኣለኻ ክትፈልጥ ከገድሰካ እዩ እቲ ንስኻ ትሰምዖ ዘለኻ ድምፅታት ናይ ፍርሒ ክኸውን ይኽእል ናይ ትብዓት ክኸውን ይኽእል ናይ ውሳኔ ወይ ከዓ ናይ ምጥርጣር ናይ እምነት ወይ ናይ ዘይምእማን ናይ ኩሉ ሕማቕ ወይ ከዓ ናይ ኩሉ ጽቡቕ ድምፅታት ክህሉ ይኽእል እዩ ምክንያቱ ተሓሳስባና ዓዲ እዩ ዝተፈላለዩ ድምፅታት እዩ ዝሰምዕ ንስኻ ናይ ድምፂ ሰሚዕኻ ትቕፅል ናይ ድምፂ ሰሚዕካ ትስጉም ግን ናትካ ምርጫን ውሳኔን እዩ ስለዚ እቶም ንስኻ ጥዕሞም ኣሎ ኩሉ ይሰልጦም ኣሎ ትብሎም ዘለኻ ነቲ ድምፂ ዝሰምዕዎ ስለ ዝፈለጡ እዮም ኣየናይ ድምፂ ክሰምዑ ኣለዎም እቲ ዘዕውቶም እቲ ብሉፃት ሰባት ገይሩ ክሰርሖም ዝኽእል ድምፂ እናሰምዑ ስለ ዝኽእሉ እዮም ነቲ ቅኑዕ ዝኾነ ድምፂ እናሰምዑን ብኡ እናተመርሑን ስለ ዝኽእሉ እዮም ንስኻ ከዓ እንታይ ትገብር ኣለኻ ነናይ ትሰምዕ ኣለኻ ክትፈልጥ ኣለካ እንታይ ውሳኔ ከም ትውስን እንታይ ከም ትመርፅን እንተደኣ ፈሊጥካ እታ ዓድኻ ጽብቕቲ ክትኮነልካ እያ ንኽትነብረለኻ ውሕስቲ ክትኮነልካ እያ እንድሕር ደኣ ዝሰማዕኻዮ ኩሉ ትቕበሎ ኮይንካ ግን ክትዕወት ኣይትኽእልን ኢኻ ጽቡቕ ክትነብር ክትሽገር ኢኻ ይብልዎ ማለት እዩ ድሓርቲ መንእሰይ መልስ ኢሉ ናብ ዝሓለፈ ነገራቱ ጠሚቱ እስኪ ኸመይ ኢለ መፀ ኢሉ ክሓስብ ከሎ እቲ ዓዱ ምስ ረኣያ ኣዝዩ ፀልኣ ሓቅኹም ኢኹም ኣነሲ ከም ብሓድሽ ዓደይ ክሰርሕ ኣለኒ ኣብ ርእሰይ ኢሉ ይውስን ሄቨን ዛይድ ክትዛረብ ከላ ብጣዕሚ እያ መሲጣትን እታ ዘረባ ወዲ ሰብ ኣብ ርእሱ ይዓዱ ናይ ብሓቂ ጽብቕቲ ዘረባ እያ ኣብ ርእስና ይዓድና ኣሉታዊ ዝኾነ ተሓሳስባ ሓሲብና ኣሉታዊ ዝኾነ ኣመራርሓ ክንገብር እቲ ኣተሓሳስባና እዩ ዝውስኖ ማለት እዩ ንኣብነት ሰብ ሓደ ነገር ክሰርሕ ይፍትን እሞ ኣይዕወትን ወይ ከዓ ይወድቕ ኣብቲ ውድቀት ምስ ኣጋጠመ ክልተ ድምፅታት እዩ ዝመፅእ ሓደ ድምፂ እንታይ ዝብል ክላ ንስኻ ብቐደሙ ኣይብቑዕን ኢኻ ዝብል ድምፂ ይመፅእ በቲ ካልእኻ እንታይ ዝብል ድምፂ ይመፅእ ኣጆኻ ተምሃረሉ እሞ እንደገና ፈትን ዝብል ድምፅኻ ይመፀና ማለት እዩ ስለዚ እንታይ ከም ንመርፅ ነናይ ከም ንስዕብ ክንውስን ዘለና ንሕና ኢና እንድሕር ደኣ ነቲ ክፉእ ኣተሓሳስባ ነቲ ዘይጠቅም ኣተሓሳስባ እናሰዓብናይ ንዑ እንዳቐለብናይ እወሆም እወ ኣይጠቅምኒ እወ ስቒልካ ኢናተይ ነገር እናበልና ክፉኡን ዘይጠቕመና ነገር እንዳመገብናዮ እንድሕር ደኣ ንነብር ኣለና ኮይና እቲ ዝመገብናዮ ነቲ ዘይጠቕመና እዩ ዘዕቢ ነቲ ንዓና ዘይከውን ነገር እዩ ዘዕቢ ሽዑ ንሱ ከዓ እቲ ዘይጠቕመና ከዓ ኣመሓዳሪ ናይ ኣተሓሳስባና ይኸውን ማለት እዩ
ብዙሕ ግዜ እንተርኢና ኩሉ ግብሮም ክኸፍእ ከመይ ገይሮም ከሰባት ከለዉ ከም ዝገብሩ ኢልና ንሓስቦም ሰባት ክህልው እዮም እዞም ሰባት እዚኦም ነቲ ክፉእ እናተቐበልዎ እናኣንገድዎ ስለ ዝፀንሑ ኣተሓሳስቦኦም ተቐይሩ እዩ ሰብ ኮይንካ ዶ ከምዚ ትገብር ትብሎ ንስኻ ኣብ ድሓን ኮይንካ ኢኻ ንሳቶም ግን ካብቲ ድሓን ወፂኦም ስለ ዘለዉ እቲ ንሰብ ድሓን ዘይኮነ ነገር ክገብሩ ንዓኣቶም ቀሊል እዩ ማለት እዩ ንስኻ እንድሕር ኣተሓሳስበኻ ፅቡቕ ኣሎ ንሰናይ ነገር ትደሊ ኣለኻ ኮይንካ ኩሉ ግዜ ሕማቕ ነገር ክትርኢ ከለኻ ቀልጢፍካ ተለልዮ እሞ ነቲ ሕማቕካ ትፀልኦ ክትቅይሮ ኢልካ ኢኻ ትፍትን እንድሕር ንስኻ ኣብ ሕማቕ ኣለኻ ግን ፅቡቕ ዝበሃል ኣይረኣየካን ስለዚ ኣተሓሳስባና ከነዕርን ከነጥዕዮን ናትና ሓላፍነት እዩ ነቲ ሕማቕ ዲና ንቕልቦ ዘለና በብሕማቕ እናረኣና ሕማቕ እናሰማዕና ንሕማቕ እናተቐበልና እንድሕር ዳኣ ንኸይድ ኣለና እቲ ሕማቕ ክሰርሕ ዝኽእል ክፋል ናይ ኣተሓሳስባና ንዕኡ ንቕልቦ ከም ዘለና ክንዝክር የድሊ ብዙሕ ግዜ ዘለኽዎ ዓድስ ከም ዘይከውን እዚ ሃገር ከም ዘይኮን እዚ ዓለም ከም ዘይትኸውን ዝኾነታት ኣየር ከም ዘይከውን ወይ ከዓ ሰባት ከም ዘይኮኑ እናበልና ነቲ ካባና ወፃእ ዝኾነ ነገር ኢና ኣተኲርና ንዛረብ ግን ንገዛእ ርእስና ክንቅይርን ክንልውጥን ሙሉእ ሓላፍነት ዘለና ንሕና ኢና ኣብ ናይ ካልኦት ሓላፍነት ግን ዘይክህልወና ክእል እዩ ንሕና ንኻልእ ክንልውጥ ምናልባት ኣብዚ ግዜ ዝዓቕሚ ዘይብልና ክኸውን ይኽእል ወይ ከዓ ሓላፍነት እውን ዘይብልና ክኸውን ይኽእል እዩ ንሕና ንገዛእ ርእስና እንተደኣ ቀይርና ግን እቲ ኩነታት ብደገ ዘሎ ብዘይገድስ ብርግፅ ፅልዋታት ክህልዎ እዩ ግን ከምቲ ኣብ ውሽጥና ኮይኑ ዝሰርሕ ነገር ኣይክኸውንን ሓይሉ ማለት እዩ ኣብኡ ኮይና ኣብ ርእስና ኮይና እንድሕር ደኣ ሰላም ኣለና ኮይኑ ኣብ ርእስና ህድኣት ኣለና ኮይኑ ኣብ ርእስና ፅቡቕ ውሳኔ ኣለና ኮይኑ ኩሉ ግዜ ፀገም ክመፅእ ዋላ እንተኸኣለ ኣብቲ ፀገም ዘለና ኣረኣእያ ግን ህይወትና ከመይ ጌራ ክትመሓደር ትኽእል ክንውስን ይኽእለና እዩ ማለት እዩ ስለዚ ኣብ መወዳእታ ድምፅታት ዝተፈላለዩ ድምፅታት ክመፁና ይኽእሉ እዮም ኣብ ኣተሓሳስባና ነየናይ ነስዕቦ ነየናይ ኢና ክነተግብሮ ንደሊ ነየናይ ኢና ክንቅበሎ ንደሊ ነቲ ሕማቕ ሰነፍ ዝብል ድምፂ ዲና ክንቅበል ንደሊ ወይስ ነቲ ፈትን ክትዕወት ትኽእል ኢኻ ኣይትድከም ኢድካ ይትሃብ ዝብል ድምፅታት ኢና ክንሰምዕ ንደሊ እዚ ውሳነ እዚ ኣብ ነፍሲ ወከፍና ዝግደፍ እዩ ማለት እዩ በዚ ኣጋጣሚ እዚ ገይረ ከዓ ንሄቨን ዛይድ ኣዝየ ከም ዘድንቓ ክገልፀላ ይፈቱ ንኹላትኩም ተኸታተልተይ ከዓ ምሳይ ስለ ዝፀናሕኩም ብልቢ የመስግነኩም ኣብ ቀፃሊ ብካልእ ቪድዮ ክሳብ ዝመፀኩም ሰሰና እዩ